سلام كمل لكم. እንኳዕ ነዚ ኣብ ፅባሕቲ ድሙቓት ዓውታት ዘመዝገብናሉን ህዝብና ናይ ሰላም ተስፋ ምርኣይ ዝጀመረሉን ኣብ ፅባሑ ኮይና ብሰላም ረኸበና እንኳዕ ሓጎሰና ክብለኩም ይፈቱ። እዚ ዕድል እዚ ረኺበ ንኩልኩም ኣብዚ ቴሌኮንፈረንስ ትሳተፉ ዘለኹም ኣብ ወፃኢ ትነብሩ ተጋሩ ዲያስፖራ ወገናትና ኩላኹም መልእኽተይ ክሕልፍ ምኽኣለይ ብጣዕሚ ዓብዪ ሓጎስ ይስምዐኒ የቐኒየለይ። እዚ ዕድል እዚ ረኺበ ሓደ ሓሳብ ትሕዝ ዘለናዮ ኩነታት ኣብ ምንታይ ኢና ዘለና ዝብል ሕፀረ ኣቢለ ክገልፅን ከምኡውን ከመይ ኢልና ኢና ተሓጋጊዝና ነቲ ኣብዚ ብርኪ እዚ ኣብፅሕናዮ ዘለና ቃልሲ ናብ ናይ መወዳእታ ዓወት ነብፅሖ ዝብል ተወሰነ መልእኽተይ ከመሓላልፍ ይፈቱ። ከምቲ ኩላህና ንርድኦ እዚ ናይ ወረርቲ ሓይልታት ተሓባቢሮም ናይ ኣብዪ ኣሕመድ ናይ ትምክሕቲ ኣምሓራ ናይ ህግደፍ ምስ መላፍንቶም ኮይኖም ኣብ ልዕሊ ህዝብና ዝጀመርዎ ኩናት 8 ወርሒ ኮይኑዎ ኣሎ። ኣብ 8 ወርሒ ነቲ ኣብ ልዕሊ ህዝብና ተኣወጀ ኩናት ዋላ እኳ ሙሉእ ንሙሉእ ናብ መዕለብ ዝረኽበሉ ብርኪ እንተዘይበፃሕናዮ ናብ ዋና ከተማና መቐለ ክንምለስን መብዛሕትኡ ከባቢታት ትግራይ ብዘይካ ኣብ ምዕራብ ከባቢ ትውጊ ዝቕፅለሉ ዘሎ ኩነታትን ኣብ ካሊእ ከባቢ ኩሉ ሙሉእ ብሙሉእ ኣብ ቁፅፅር ውዒሉ ብሰላም ህዝብና ምንባር ዝጀመረሉ ኩነታት ኢና በፂሕና ዘለና። እዚ 8 ወርሒ ብወርሒ እንትቁፀር 8 ወርሒ እዩ። ግን ኣብ ውሽጢ እዚ 8 ወርሕታት ዝተኻየደ ነገር ብፍላይ ኣብ ልዕሊ ህዝብና ዝበፅሐ ግፍዒ ዝበፅሐ ፀገም ንምእማኑ እውን ዘፀግም እዩ። ንምግላፁ ብጣዕሚ ዝከብድ ፈተና ገጢምዎ ይኹን እምበር ህዝቢ ከም ህዝቢ ነዚ መኪቱ ኣብዚ ሕዚ በፂሕናዮ ዘለና ብርኪ በፂሑ ኣሎ። መሉእ ህዝቢ ትግራይ ንምጥፋእ ዕላማ ሒዞም ፀላእትና ዘይገበርዎ ነገር የለን። እዚ በብግዚኡ ኣብ ወፃእ ዘለኹም ወገናትና እውን ዓለም ከም ዝፈልጥ ብምግባር ብብርክት ዝበለ ስራሕትታት እንዳሰራሕኩም ፀኒሕኩም ኢኹም። በብግዚኡ እንዳተዘረበ ዝፀንሐ እዩ። መላእ ዓለም ኣብ ልዕሊ ህዝቢ ትግራይ ዝበፅሕ ዘሎ ስቃይን መከራን እንታይ ከም ዝኾነ ተረዲኡ ብዝከኣሎ ኩሉ ንምሕጋዝ እውን ዝተፈላለዩ ፃዕርታት ናብ ምግባር ዝኣተወሉ ኩነታት እዩ ተፈጢሩ። እዚ ሳላ ኩላህና ብሓባር ኮይና ዝተቃለስና ዝመፀ ለውጢ እዩ። ፀላእትና በቲ ልዕሊ ህዝብና ዘብፅሕዎ ግፍዒ በቲ ንግዚኡ ዝረኸብዎ ግዝያዊ ዓወታት ተኺሮም ብዙሕ ተዛሪቦም እዮም። ተቕሊሎም ዘጥፍኡና መሲልዎም ድሕሪ ወያነ ምጥፋእ ከመይ ኢሎም ኣስተርሕዮም ዕድመ ኮረጆኦም ኮረጃ ስልጣኖም ኣናዊሖም ክነብሩ ከም ዝኽእሉ ሓሊሞም ነይሮም። ብዙሕ ተስፋ ገይሮም ነይሮም እዮም። ይኹን እምበር እዚ ህዝቢ ትግራይ በዲልካ ንህዝቢ ትግራይ ገዚእካ ንወያነ ፅኢኻ ብሰላም ምንባር ዝበሃል ነገር ሕልሚ ከም ዝኾነ ክኸውን ዘይኽእል ነገር ምዃኑ ሕዝቢ ተግባርና ርኢዎ ይኸዶ ኣለዉ። ህዝብና ነቲ ዝተኣወጀ ናይ ኩናት ኣዋጅ እንታይ ዓይነት ባህሪ ከም ዘለዎ ንምፍላጥ ግዜ ይወሰደሉ። ተራ ኩናት ከም ዘይኮነ ከምቲ ፀላእትና ዝብልዎ ዝነበሩ ናይ ዝተወሰነ ናይ ወያነ መራሕቲ ዝነበሩ ይኹን ወይ ካሊእ ሽማሽም ኣውፅኦም ነዚኦም ንክነጥፎም ነዚኦም ንክንሕዞም ሕግን ስርዓትን ንክንኸብር ዓይነት ዝብልዎ ዝነበሩ ዘረባታት በዚ ምንም ዓይነት ምድንጋር ይኹን ጥርጣሬ ከየሕደረ እዚ ተኣውጁ ዘሎ ኩናት ህዝቢ ትግራይ ናይ ምፅናት ኩናት ምዃኑ እዚ ኩናት እዚ ኣብ ልዕሊ ህልውና ህዝቢ ትግራይ ዘነፃፀረ ኩናት ከም ዝኾነ ከጥፍኡና ኢሎም ከም ዝተላዕሉ ናብዚ መደምደምታ እዚ ንክበፅሕ ግዜ ይወሰደሉ። ንባዕልና እውን ንምእማን ብዘግርም ደረጃ ንምእማኑ ብዘተፅግመና ደረጃ እዩ ህዝብና እቲ ክብፃሕ ዝግብኦ መደምደምታ ብሓፂር ግዜ በፂሕዎ። ሓቂ ንምዝራብ እዚ ኩናት እዚ ባህሪኡ ከምዚ ዝበለ እዩ። ከምዚ ኢሎም ተሓባቢሮም ዝወግኡና ዘለዉ ከጥፍኡና ስለ ዝደለዩ እዮም
قبل عليه نهيزو تجري زر إنه مدفع زقبر زلوا خيناتيو إلنا نهزبنا تلذن كحنايو تلذن برابرنايو أيقونن نوز مدام دم هذه بس بعلو تهزبي قدميلو بزنورو نخلهم فتوى سنت ألعتن نمعب كان زخلو أتحساسب عن الرأيان عبتي غلطان حاسلة زنورة زوات حدا رجا بركينق حاسلة زنورة تهزبي زخنا تاتزي مسقات أمه زي خوينات زي بحريقو قبل عليه زي تقراي زنت أسرة هلو الناس تقراي زي تقراي نايمت فعلا ما ديرو تكايد لنو خويناتي نموال والحان تقزي وسدل طلعتنا على قزيو بناي دقة ملافنتم حاجز ناي درونن كالين وون تحجيزهم كيزنا يزنا برنا قطعتن كالين كم زتأثر ديرهم بس ناي مجمّر زنبرنا ناي مكل خالق كايدا تنقص نابدي نخلو درجة بزيحو نابدي باي كينا ساعتنا مريت اللي حسنا خلق على لنا لنا أوزو سننا لقدي كن قبرو نسأل مخاننا متى أماما نذهبنا حزبناي أجهم مساخو ينازلنا مرفعنا أوزو صح نوزحي نازلنا حزبناي كم مجمّر يفحيزو نعتقد لنا خير برابرنا يخلنا من إسي تقراي بعلو خمو حج سلف جميل إذنا زدو لهم كل خوانا وصولي بزح حيل سبير ليكمي بزح ما نسي يسلفوا لنا نسوق زنا برعد كنا يمل لشان كالين نقدم نسوق سرع سراوي تعتق نقدم نسوق مصدوي لنا فلا أباسا بيسوائيو دخلوا في دلوي وجزوا قاتلوا ويجن تازل لا تمغلنا خلنا برينا أنا كافلكم ينايلو السخن ترى هذا نجار قوريلنا كوانا زل لكم نجار كله صدو زخنا تاسجن كرم خرم تود ويلنا مع عاش نسألعي كندم سو خمزل لنا ساعة مع عاش كود خمزل لو هزوا عليو زي سلي دايبنا كدم خرمتي ودو يلنا زي زوالو لا مالو أفتح تقينات كوين كخرم تنتحالفو زبنا زي حرصو نخنزات تتفسيرو بحريقو نايلم زبنت راح يكونن ناي تختاتل عامتات تميت نسأقمن كم زهلون نتن هزبنا نمدفع زقبرو وزلو وفري ناتو أفكال كون كم زخلن سلاس تردئ ذكاء لكم كله غيركم كدما خرم تسأل أزيد فولنا زي نمدفع قن تابانا كله نقر وصلو وصلو وصليلو أفقمنا تسلفو زقرم عينت دقة فينا رخيبة فقالوا أننا يتقلسون بعلت هزوهم خانق تقبال هي مسكين صلاتي بس مجمّر يا خبابتات رخيبة موزنور قزيا وعاوتات رخيبة أبسيو تختاتها لزقوني نهزونا لسوخة دنن دقبر قفعتات بمفلسامن ناتنا حيلة وتصرن معواب نمو عالتا وهيلو تختاتها لزقوني خبابتات كالين ناكايدو تسفاخ ورد كم بالكاخ رؤسو خدنن زي قبل ونقر أي نبرة إن حانت معلطون تسفاي قرد زوالت عند حرانة إن بيك الزقن النابلة أطفو وزقل أزي إلو زوالت مورال حبون ناخونا إيو ناب زبركزي أبسيحنا نخم دي مثلا نايك ألف سبعات نايك ألف في النت أبتقراي أبقت أريخنا بكتما زي من مفعل لي طبعا بزقرم بدرجة إيو يقال سنير أفتحتي ختما أو كتما خوينو فتحتي صلاة خوينون صلاة خمزي جيرو ترخبني خمزي لو تقتلن خيلو سقعت انترست على نون كي حدره أفتحتي صلاة خوينون ذكاء كله تقاليس تقاديلو بماتريال دقيفنا نتهم كما حضروا تواهيلهم زتشمو أي كبالكم هيلو تسفقلي صوم أي أخيبان تسوعوا أي مدسني لي أبيهم تخبروا رزق الكله حاتكم أين قبلن سوما يتم حضرنا ما رسنا يونا يبعلنا من قصة لنا ذو المدختي بدل جيزة حلف اللهم نير بس حاسك أبعثر سكاك شحاس زغط فروخ أمانا أسي تقادي لهم يوم بماتريال بغط سال الناس يدلي أنا أيو نتقال سيد اللي يزغلوا تسأل الناس كاف كتماتات يحجنا نير الذي أبقت أرضنا ورهزبنا رح ذيكوني أبقت أمازنا ورهزبنا ومعرى مستي أبقت أرضنا ورهزبنا تقالي سير زي ترى حيكونن كلهم
ባዕልካትኩም ተሳተፍቱ ስለ ዝነበርኩም ኣብ ውሽጢ ዓዲ ዝነበረ ትግራዋይ ጥራሕ ዘይኮነ ኣብ ወፃኢ ዝነብር ትግራዋይ እውን ልክዕ ከምቲ ኣብ ውሽጢ ዓዲ ዘሎ ከም ሓደ ሰብ ኮይኑ ድምፂ ኣስሚዑ እዩ ዝከኣሎ ኩሉ ተቃሊሱ በብግዚኡ ኣብ ልዕሊ ህዝቢ ትግራይ ዝበፅሕ ዝተፈላለዩ ግፍዕታት ዓለም ክፈልጦ ቃልዕ ብምግባር ፀላእቲ ዝገብርዎ ዘለዉ ነገራት ብምሉእ እናቃልዐ ፈተውቲ ህዝቢ ትግራይ ክበዝሑ ንህዝቢ ትግራይ ዘካይዶ ዘሎ ቃልሲ ዝድግፉ ሓይልታት ክበዝሑ ብዓብዪ ተንቀሳቂስኩም ኢኹም እዚ ዓብዪ ሓበን ሞራል ይኮነና ነይሩ ንዓና እውን ካብኡ ሓሊፉ ብንዋት ይኹን ብካሊእ ኩሉ ዝከኣሎ ሰብ ደገ ዘሎ ዲያስፖራ እውን ዓብዪ ቃልሲ ኣካይዱ እዩ ክሳብ ካብ ወፃኢ መፅኦም ዝተጋደሉ መናእሰይ እውን ኣለዉ ስለዚ እቲ ቃልሲ ኣብ ውሽጢ ዘሎ ይኹን ኣብ ውሽጢ ዓዲ ዘሎ ይኹን ኣብ ወፃኢ ዘሎ ብሓባር ኮይኑ ብዝገበሮ ቃልሲ ናብዚ ብርኪ እዚ ከብፅሐና ክኢሉ እዩ ህዝብና ዘርእዮ ዝነበረ ናይ ቃልሲ ቁርብነት ንዓና ዝያደ ሓላፍነት ክስምዐና ነዚ ህዝቢ እዚ ንምክሓስ ለይትን ቀትርን ክንሰርሕ ናብ ዓወት ንክበፅሕ ዝቃልሲ እዚ በቲ ዝሃበና ግዜ ሰሌዳ ቅድሚ ክረምቲ ምእታው ኣብ ትግራይ ዘሎ ፀላኢ ክነግልሰሉ እሞ ማሕበረሰቡ ብሰላም ከካይድ ዝከኣለና ኩሉ ንክንሰርሕ ነዚ ዝኸውን ኣመራርሓ ንክንህብ ህዝብና ዓብዪ ሓላፍነትን ሞራልን ይሂቡና ሰራዊት ትግራይ እውን ነቲ ናይ ህዝቢ ዘሎ ቅርብነት ናይ ቃልሲ እናረኣየ ዝተፈላለየ ፀገማት ተሸኪሙ ደኺሙኒ ከይበለ ጠሚምኒ ከይበለ ዓሪቀ እንተይበለ ቃልሲ ከቢዱ እንተይበለ ክሳዕ መወዳእታ ተረባሪቡ ነቲ ቃልሲ ንክዕውት ተኣምር ዝኾነ ጅግንነት ኣርዩ እዩ ሰራዊት ትግራይ እውን ማለት እዩ ስለዚ ኩላህና ብሓባር ብዝገበርናዮ ምርብራብ ኣብዚ ብርኪ እዚ በፂሕና ኣለና ሰላእትና ሓመድ ልሒስና ክንለዓል ከም ንኽእል ኣይርድኦምን ኣይፈልጡን ንሕና ግን ክንድፍረት ኣፍ ጥርጥር ይነበረና ንምንታይ ሒዝናዮ ዘለና ዕላማ ንፍትሒ ስለ ዝኾነ ህዝቢ ትግራይ ብፀላእቲ ክግዛእ ክንብርከኽ ከምዘይኽእል ነዚ ዝቕበል ህዝቢ ከምዘይኮነ ሙሉእ እምነት ስለ ዝነበረና እዩ ካብዚ ብምብጋስ ዋላ እኳ ብጣዕሚ ብዙሓት ክፍለ ሰራዊታት ናይ ሻዕብያ ናይ ህግዳሽ ክፍለ ሰራዊት ልዕሊ 46-45 ክፍለ ሰራዊታት ናይ ቲፒ ክፍለ ሰራዊታት 12 ክሳብ ዝሓውን 14 ኣጋር 6 ዝኾኑ መካናይዝድ ክፍለ ሰራዊታት እዚ ኩሉ ክፍለ ሰራዊት ኣብ ልዕሊና ኣብ ትግራይ ነቲ ኣብ ትግራይ ዝነበረ ሰራዊት ንምድምሳስ ኢሉ ዋላ እኳ እንተተዋፈረ በዚ በዝሒ ሓይሊ እዚ ዝጭፍለቕ ከም ዘይኮነ ቃልስና ተኣማሚና ንህዝብና ዘርኣዮ ናይ ቃልሲ ቁርብነት ኣብ ሓፂር ግዜ ክንዓቢ ክንግብል ከም ንኽእል ሙሉእ እምነት ነይሩና ስለዚ በቲ ህዝብና ዝገበሮ ዓብዪ ቃልሲ ምናልባሽ ብታሪክ እውን ብደንቢ ክፅናዕን ክፍለጥን ንቐፃሊ ንትግራዋይ ጥራሕ ዘይኮነ ንተቃሊሱ ዝዕወት ህዝቢ ትምህርቲ ክኸውን ዝኽእል ታሪክ ተሰሪሑ እዩ ኣብ ትግራይ ኣብ ውሽጢ 3-4 ወርሒ ተወዲብና ሰራዊትና ማዕቢሉ ብኣርሚታት ብኮራት ብክፍለ ሰራዊታት ኢና ተወዲብና ኣብ ውሽጢ 3-4 ወርሒ እዚ ተኣምር እዩ ትግደፍ ፖለቲካዊ ስልጣን ካብ ዝሕዝ 30 ዓመት ገይሩ 30 ዓመት ሙሉእ ዝሃነፆ ሰራዊት ንሕና ብ3-4 ወርሒ ኣርኪብናዮ ጥራሕ ዘይኮነስ በሊፅናዮ እውን ስዒርናዮ ካብ ትግራይ ዝወፀ ይመስሎን ነይሩ ንተጋሩ ሓረስቶት ንሓረስታይ ትግራይ መሬትካ ከይትሓርስ ኢሉ ምክልካል ይጀሚሩ ነይሩ መሬቱ ንክሓርስ ካብ ኣስመራ ፍቃድ ወረቐት ክተምፀለካ ክበሃል እዩ ጀሚሩ ነይሩ ኣብ ትሕቲ ብዓዳዊ መግዛእቲ ከእትወና እዩ እሞ ነዊሕ ግዜ ንክቕመጥ ስድርኡ እንታይ ቀረየ ጎቲቱ ሒዙ መፂኡ ምፍራር ይጀሚሩ ነይሩ ናይ ኤርትራ ሰራዊት ማለት እዩ ኣስተርሒዩ ክነብር ኣብ ትግራይ መሲልዎ ማለት እዩ ይኹን እምበር ቅድም ኢለ ዝገለፅክዎ ኣብ ሓፂር ግዜ ክንሃንፅ ብምኽኣልናን እዚ ድሕሪ ምግባር ድሕሪ ምምዕርራይ ከቢድ ዝኾነ መጥቃዕቲ ኣብ ልዕሊኦም ክነብፅሕ ስለ ዝጀመርና
ኣብ ትግራይ ዝነበረ ሰራዊት ህግደፍ ዳርጋ ናብቲ ቅድሚ ኩናት ናብ ዝነበረሉ ከባብታት ኣብ ዝበዝሕ ተመሊሱ ኣሎ ኣብ ገለ ከባብታት ሕዚ እውን ዘይለቐቖም ኣለው ናብ ዝነበሮ እንተዝምለስ እውን እንትደሊ እንተሎ ናብ ትግራይ መፅኡ ከም ድላይ ዝወርር ዘይደሊ እንትኸውን እንተሎ ድማ ናብ ዓዱ ስለተመለሰ ነገር ብኡ ዘብቃ ኣይኮነን ዝኾነ ኮይኑ ግን ሕልሞም ዘይሳኽዐሎም ከም ዝኾነ ክነሪኦም ክኢልና ተገዲዱ እውን ክለቅቕ ክኢሉ ኣሎ ኣካይዱ እውን ሓውሲ ድማ ብዙሕ ከባብታት እንትገድፎ እንተሎ ኣብ ገለገሊኡ ክሳዕ ሰራዊቱ ረሲዑ ዝኸደሉን ሕዚ ፀብፀብ እናበሉ ዝእረይሉን ኩነታት እዩ ዝኒሄ ኢሎም ዝህብሉን ማለት እዩ ናይ ሰራዊት ናይ ኣብይን ናይ ኣምሓራ ፋኖን እውን ብተመሳሳሊ ተወቂዖም ተገዲዶም ካብ ሙሉእ ትግራይ ተፀሪጎም ወፂኦም ኣለው ደቡብ ነበረ ተወሰነ ሓይሊ ናይ ገዲፍዎ ዝነበረ እውን ሕዚ ተፀሪጉ ይወፅእ ኣሎ ዘይተፀረገ ኣብ ምዕራብ ትግራይ ከባቢ እዩ ዘሎ ናይ ምዕራብ ትግራይ እውን ብዙሕ ዕድመ ይክህልዎ እንድሕር ሕዚ ማለት እዩ በዚ ከምዚ ዝመሰለ ቃልሲ ነቲ በዓል ዋና ታሪክ ዝኾነ ህዝቢ ትግራይ ምናልባሽ ቅድሚ ሕዚ እውን ከምኡ ዝመሰለ ድሙቕ ታሪክ ዝሰርሐ ስለ ዝኾነ የመና ዘይከግርመሉ ይኽእል እዩ ዓለም ዘግርም ስራሕ ግን ሰሪሑ እዩ ዝህዝቢ እዚ ህዝቢ እዚ ከመይ ዝመሰለ ህዝቢ እዩ ክብል ክኢሉ ኣሎ እቶም 95 ሚልዮን ኮንካ 5 ሚልዮን ወዳእዮ ደምስሶ ዝብሉ ዝነበሩ እውን ወዮ ደኣ ዝመሃሩ ይኮነን እምበር በዝሒ እንተይኮነስ ዋና ዝውስን ፍትሓዊ ዕላማ መሓዝ ከም ዝኾነ እቲ ህዝቢ ዋላ ውሑድ ኮይኑ ከም ሓደ ሰብ ሓደ ሓሳብ ሒዙ ተወዲቡ ተጠቃሊሱ ናብ ዓወት ክበፅሕ ከም ዝኽእል ብተግባር ዘመስከረሉ ኩነታት እዩ እኒሄ ደጊሙ ደጋጊሙ ቅድሚ ሕዚ እውን ህዝቢ ትግራይ ረጋጊፅዎ እዩ ታሪክ እዚ ሕዚ እውን ደጊምና ዘረጋግፀሉ ኩነታት እዩ ተፈጢሩ ዘሎ ማለት እዩ ስለዚ ኣብዚ በፂሕና ኣለና ሕዚ ኣብዚ በፂሕና ግን ሕዚ ተቃልሲ ተወዲኡ እዩ ኣይኮነን ሕዚ እውን ፀላእትና መሊእና ክሳዕ እንድምቲ ተቃልስና ክቅፅል እዩ ናይ ህዝቢ ትግራይ ሰላም ዘላቒ ክሳዕ ዝኸውን ቃልስና ክቅፅል እዩ ኣብ ልዕሊኦም ዝበፅሖም ውቅዒት ንምሽፍፋን ባዕልና ኢና ገዲስናዮ ትግራይ ተኽሲ ጠጠው ክነብል ኢና ሓረስታይ ምእንታን ክሓርስ እንታይ ዶ ዝበሃል ዘረባታት ፒፒ ንሰምዕ ኣለና እዚ ባጃ እዩ በዚ መንገዲ እዚ እውን ንኸዶ ኣይኮነን ቀደም እውን እንተኾነ ንሕና ናብ ኩናት ኣተና ተገዲድና እምበር ፈቲና ኣይነበረን ኩሉ ግዜ እውን ብሰላም ዝፍትሐሉ መንገዲ ክህሉ ንደሊ ኢና ነርና ግን ንሶም ብዝደልይዎ መንገዲ ተኽሲ ጠጠው ኣቢልና ክብሉ እንተለዉ እምበኣር ጠጠው ኣቢሎም ኣለው ኢልና ንገድፎ እንተደልዮም ክትኩሱልና ከዓ መሊሶም ክትኩሱልና ዕድል ዝህብ ዓይነት ኣካይዳ ኣይኮነን ስለዚ ነዚ መሰረት ብምግባር ከም መንግስቲ ትግራይ ተኽሲ ጠጠው ክብል እንተደኣ ኮይኑ ክማላእ ዝግብኦ ቅድመ ኩነታት እንታይ እዩ ፕሪኮንዲሽንስ እንታይ እዮም ኢሉ ብንፁር ኣቐሚጡ ኣሎ እዚ ቀረባ እዋን እውን ዕላዊ ክንገብሮ ኢና እቲ ተኽሲ ጠጠው ክብል እንተደኣ ኮይኑ ብቐልዲ ኣይኮነን ጠጠው ክብል ዕድመ ስልጣኖም ንኸናውሑ ብዝምችዎም መንገዲ ኣይኮነን ተኽሲ ጠጠው ክብል ነቲ ክሳብ ሕዚ መዝጊብናዮ ዘለና ዓወት ብዘንፀባርቕ መንገዲ ተኽሲ ጠጠው ክብል እንተኮይኑ እውን ናብ ስምምዕነት ክንመፁ እንተደኣ ኮይንና እውን ማለት እዩ ዘይሩ ብኩናት ተጀሚሩ ብኩናት ኣይውዳእን ፖለቲካ ዝግበር ዝርርባትን ካልኦት ነገራትን ቅድሚት ክህሉ ይኽእሉ እዮም ግን ምንታይ ኩነታት ኮንካ እዩ ዝግበር ዝብል ግን ግልፂ ክኸውን ኣለዎ ማለት እዩ ምናልባሽ ዕላዊ ኮይኑ ሰነድ ናብ ኩልኹም ክበፅሕ እንተሎ ደንብ ትሰርሕሉ ትኾኑ ግን ገለ ነጥብታት ሃይላይት ክበኩም ወይ ከዓ ኣብ ምንታይ ኣትኩርና ኢና ተኽሲ ጠጠው ንክብል ከም ቅድመ ኩነታት ይቀመጥ ኢልናዮ ዘለና ዝብል ተወሰነ ገለ ክገልፀልኩም ንኣብነት ተኽሲ ጠጠው ቅድሚ ምዋሉ ወረርቲ ሓይልታት ኤርትራን ኣምሓራን ናብቲ ቅድሚ ኩናት ዝነበርዎ ቦታ ክምለሱ ኣለዎም ዘይበዓል ሕዳር ዝብል ኣሎ እዚ ጥራሕ ኣይኮነን ኣብ ኢትዮጵያ ዝኣተው ናይ ኤርትራ ኣባላት ፀጥታ ድሕንነትን ምክልኻልን እውን ካብ ኢትዮጵያ ክወፁ ኣለዎም ንብሄራዊ ህዝቢ ንብሄራዊ ረብሓ ህዝቢ ትግራይ ዝምልከት ዝኾነ ይኹን ርክባት ኣብ ዝግበረሉ ግዜ ምስ ውሽጢ ይኹን ምስ ወፃኢ መንግስቲ ትግራይ ኣፍልጦ ክህልዎን ሰይ ክህልዎን ኣለዎ ዝብል ኣለና ብፍላይ ምስ ትግራይ ዘተኣሳሰር ጉዳይ ኤርትራ ድማ
مس منግስት ትግራይ ብዝግበር ዝርርብ ጥራሕ እዩ ልባት ትረክብ ዝብል ከም ቅድመ ኩነት ተቐሚጥና የለና ኢሳያስን ኣብይን ተዘራሪቦም ብዛዕባ ጉዳይና ድሕሪ ሕዚ ተረዳዲእና ኢና ወይ ተሰማሚዕና ኢና ዝብሎ ነገር የለን ምስ ትግራይ ይኸውን ትዝርርብ ማለት እዩ ምስ መንግስቲ ትግራይ እዚ ተዘይኮይኑ ተኽሲ ጠጠው ይነብልን ማለት እዩ ካሊእ ብጣዕሚ ሰፊሕ ዝኾነ ግፍዒ ንምግማቱ ዘፀግም ኣብ ልዕሊ ህዝቢ ትግራይ በፂሑ እዩ እዚ ኣብ ልዕሊ ህዝቢ ትግራይ ዝበፅሐ ግፍዒ መንግስቲ ኢትዮጵያ ናይ ኤርትራ ከምኡውን መላኽንቶ እዚኦም ኩሎም ኣብ ርእሲ ህዝቢ ትግራይ ዘብፅሕዎ ጉድኣት በቲ ዘብፅሕዎ ጉድኣት ልክዕ ክሕተቱ ዘኽእል መስርሕ ክጅመር ኣሎ ውድብ ሕቡራት መንግስታት ነዚ ዝኸውን ዘጣይሹ ኣካል ክህሉ ዘይሸራዊ ኣካል ክፃርህ እዚ ስምምዕነት ክብፃሕ ድሕሪ እቲ ምፅራይ ድማ እቶም ገበነኛታት ናብ ዓለም ለኻዊ ናይ ገበን ቤት ፍርዲ ክቐርቡ ዘድሊ ኩነታት ክማቻቾ ምስምማዕ የድሊ ዝብል እውን ከም ካሊእ ቅድመ ኩነት ተቐመጥናዮ እዩ ካሊእ እዚ ናይ ሓሲቦሞ ዘለው ታእዩ ንትግራይ ብቴሌፎን ዓፂኻ ብትራንስፖርት ዓፂኻ ብባንኪ ብኩሉ ነገር ኣጥሚኻን ዓፂኻን ምንብርካኽ ዝብል ኣንፈት እዮም ሕዚ ዝኽተሉ ዘለዎ ብትግራይ ሕዚ ቴሌፎን የለን ባንኪ የለን መብራህቲ የለን ናይ ባዕልና መፍትሕታት ንገብሮ ካሊእ ኮይኑ ድሕሪ ተወሰነ ግዜ ግን ከም መንግስቲ መንገዲ ዓፅዩ ከምዚ ገይሩ እዩ ዝኸይድ ዘሎ ነዚ ዝቕይር ክኸውን ኣለዎ ተኽሲ ጠጠው ናይ ምዋት ብዘይ ምንም ዓይነት ቅድመ ኩነት ኩሎም ኣብ ትግራይ ክመፁ ዝኽእሉ ሰብኣዊ ሓገዛት ብኩሉ ዓይነት ትራንስፖርት ብዘይ ገደብ ክኣቱ ነዚ ስምምዕነት ክግበር ካብኡ ሓሊፉ ኣብ ትግራይ ብርክት ዝበሉ ብፍላይ ምዕራብ ትግራይ ከምኡውን ኣብ ደቡብ ነቲ ናይ ትግራዋይ መሬት ኣይኮነን ንምዋልን ናይ ኣምሓራ ኣካል ንምዋልን ብርክት ዝበሎም እዮም ዘስፈርዎም ኣለዉ እቶም ዝሰፈሩ ናብ ዝነበርዎ ቦታ ይምለሱ እቲ ዝተፈናቐለ ትግራዋይ ናብ ቦቱ ይምለስ ተወረረ ናይ ህዝብና ንብረት ዝዓነወ ንብረት እዚ ኩሉ ካሕሳ ዝረኽበሉ ኩነታት ክመዓራረ ዝብል ከም ቅድመ ኩነት ክኣቱ ኣለዎ ኢና ኢልና ዘለና እዚ ናይ መብራህቲ ናይ ቴሌኮሙኒኬሽን ናይ መንገዲ ናይ ባንክ እዚታት እውን ብዘይ ምንም ቅድመ ኩነት ስሩዕ ስርሑ ክጅምር ኩሉ ዓይነት ፋሲሊቲ ህዝቢ ትግራይ ክረክብ ነዚ ከም ቅድመ ኩነት ወሲድካ ስምምዕነት ክብፃሕ እዚ ተዘይተፈቒዱ ግን ስምምዕነት ዝበሃል ወይ ከዓ ተኽሲ ጠጠው ምባል ኣይህሉን ብሓይልና ንቕፅል ማለት እዩ ካብኡ ሓሊፉ ናይ ህዝቢ ትግራይ ሓደ ቅድም ኢሎም ዝገበርዎ መስከረመት ሒዞም ግብረ ከፈልቲ ኢና ግን በጀት ዓልኪሎምና እዮም ነይሮም ንህዝቢ ትግራይ ተባሂሉ ዝተመደበ በጀት ከልኪሎምና እዮም ነይሮም ስለዚ በቲ ስሩዕ ተፈቐደ ናይ ትግራይ በጀት ክልቀቕ ናይ ሓይሊ ምክልኻል ይኹን ፖሊስ ይኹን ድሕንነት ናይ ፌደራል ድማ ካብ ትግራይ ክወፁ ወረርቲኦም ትግራይ ኣይደልዮምን ስለዚ ክወፁ ኣለዎም ዝብል ከም ካሊእ ቅድመ ኩነት ተቐመጥናዮ እዩ ካብኡ ሓሊፉ ካብ መስከረም 25 ንድሕሪት ዝወፁ ዝተፈላለዩ ኣዋጃት መምርሕታት ደንብታት ኣለዉ እዚኣቶም እውን ንሕና ካብ መስከረም 25 ንድሕሪት ኣብ ኢትዮጵያ መንግስቲ ሕጋዊ መንግስቲ ኣሎ ኢልና ስለዘይንኣምን እዞም ኩሎም ኣዋጃት መምርሕታት ደንብታት ውሳነታት ብፍላይ ንትግራይ ዝምልከቱ እንትኾኑ እንተለዉ እውን ዝበለፀ ክብደት ዝወሃቦም ኮይኑ እዚኣቶም ክስረዙ ተቐባልነት የብሎምን በኣና ዝብል እውን ኣቐሚጥና የለና ምስሊ ተተሓሒዙ ፖለቲካዊ እሱራት ተጋሩ ክፍትሑ ብመንነቶም ምክንያት ካብ ምክልኻል ሃገር ይኹን ካብ ዝተፈላለዩ ናይ ፌደራል ኣካላት ዝተባረሩ ተጋሩ እውን ጥቕሞም ተማሊኡሎም ስርዓት ብዘለዎ መንገዲ ክወፁ ተኮይኖም ስርዓት ብዘለዎም ይወፁ ከም ሲቪል ሰርቫንት ክቕፅሉ ዝግብኦም እንተኮይኖም እውን ከም ሲቪል ሰርቫንት ይቕፅሉ ብመንነቶም ዝበፅሖም ጥቕዓት ክለዓል ዝብልን እዞም ፖለቲካዊ እሱራት እውን ብፖለቲካዊ እሱራት ስለዝኾኑ ክፍትሑ ኣለዎም ኢልና ግን ተጋሩ ጥራሕ ዘይኮነ ብሓፈሽኡ ብመንነቶምን ብፖለቲካዊ ኣተሓሳስብኦምን ዝተኣሰሩ ኩሎም ኢትዮጵያውያን እውን ክፍትሑ ዝብል ካሊእ ቅድመ ኩነት ጌርና ዝቐመጥናዮ እዩ ማለት እዩ ናይዚ ቅድመ ኩነት እዚ ኣፈፃፅማ ዝከታተልን ሪፖርት ዝገብርን እውን ዓለም ለኻዊ ዘይሻራዊ ኣካል ክጣየሽ ኣለዎ ዝብል ኢና ቀሚጥና ዘለና ስለዚ ተኽሲ ጠጠው ኣቢለ ኣለኹ ስለዝበለ ናይ ኣብይ መንግስቲ ቀልዲ ኣይኮነን
سويل كات أو زول تغسي لواجه تخسيل ويو نتخسام حزز رمز قبنا يعوض عكيبو نافكالي عوض السجا قبنا ما يتخسط أو ناي موالس من معنى تنبر كأون تحتي نبدر الدرجة أطو نجر هاي كونين مالتي الذي زينا زلنا يخنتات أمور داتا يعني مسألة المقبار كنصور حمز قد أننا نقرات حيث ربي لنا خجلت مجمريا كم تاز جمرنا يان من لا إياي كم تقلت قوة قالسي أو حدا بركم عراس بسيحلو جنجنائيو الذي أفضل أنظر لحيلي مليو ساعد دمساسن تزبط قراينا يبعلو عدل بعلو زوسنا اللوخناتات كساعد سترن قالسنات أناخيرنا نقصر قد بأننا يكون نزنا هنا بداي فتحاو بداي كم زخانه تزبط قراي زكاي دقالسي فتحاو مخانو أبدأ جزل لكم وجنات عالم نخفلطون نايم تفلالي وجنات دقفت تزبط قراين دقفت قالسي تزبط قراين كونو تقبل وزر لكم قالسي كتت أنا آخر ويقبع هزبنا أكبيت أجمي زلو طلعت عامي يبقى بيسونا أبغى سقيلون حاجة زي اللي يو الذي عالم لك تكالات زي من قصة تكالات إنجيوس يوم كلهم هزب تجاي نتدعنوا نبرت يكون زي حقود آت يكون محواي أحجزوا ختأمن ومن كتلعلون أبديون سفيه ذكرنا سراح كلينا نايو بهزب استمرت أمن قصنا نبوت وتمليس له نبوت وتمليسون نخنق أسقس عبيد ولا فاينانسا ودقف يدليو الذي من قصنا سرحنا خسرح بوغنكم قبل وذ بعد دقفنا فاينانس تتقال سنخط أنا خيرن من قصة فامشين سرحنا خسرحن أبديون كاباهم عبيد تفريت نقبل لي يخون زلو زلاقي سلامنا خرقاقة ونمقبارن تقراينا كافت حزبة حوا زلو قدعات وزيا أبزلا عالم عبالن تالي إن خطبة صح قالسنا قد قالي كون إدني تتحيزنا أتانا خيرنا هنكسل لنا ذو الأمنة سلمي نزي مسارة المقبار ندخل محزة تكايد وزن وركم قالس دولة أتانا خيركم كاباكم تسميس تقبر كله بتعم بزخر رع منقد بزحب المنقد يخم النافس عنكم وصحيحكم حزوهن قالسنا قد قاليو قال تدقا كيفنا نقبر قالسي كسع مودع تاتي علامانا شتو زوكا خلصني قبا وكله بمورال بنوات بجنزب بعبد بالتجبرون دبلوماسي صراحتنا زلقي صراحتي حزوهم قالصهم قالصلوا له خبري دلي يغني اللي